ግዜ ናይ ዲጂታል ቢዝነስስ እዩ። እዚ ዝመጽእ ግዜ ናይቶም ዓበይቲ ኩባንያታት ብቻ ይኾነይ ናይቶም ንለውጢ ብፍጥነት ልላመዱ ቴክኖሎጂ ብጥበብ ልጥቀሙ ኮንቲኒየስሊ ልፈጥሩን ቢዝነሳት እዩ ክኾን ዝኽእል። ስለዚ እዞም ሰክሰስፉል ዝበሃሉ ኦርጋናይዜሽንስ እዞም ዝስዕቡ ኮምባይን ዝገበሩ ክኾኑ ይኽእሉ ማለት እዩ። ናይ መጀመርያ ናይ ቢዝነስ ስትራተጂ እንድሕር ሃልይዎም ኩሉ ሰክሰስፉል ዲጂታል ቢዝነስ ብንጹር ስትራተጂ ይጅምር። ቴክኖሎጂ በይኑ ናይ ቢዝነስ ጸገማት ኣይፈትሒ ዝኾነ ይኹን ኩባንያ ቅድሚ ኩሉ ነዚ ክምልስ ክኽእል እኒአዎ። ናይ መጀመርያ ከስተመራትና መን እዮም ልብል ሕቶ ክምልስ ክኽእል እኒአዎ። እንታይ ጸገም ንፈትሕ ኢና ልብል ሕቶታት ክምልስ ክኽእል እኒአዎ። ንከስተመር እንታይ ዋጋ ንፈጥር፣ ከመይ ጌርና ካብ ተወዳደርትና ንፍለ ንኽእል ልብል ሕቶታት ክምልስ ክኽእል እኒአዎ ማለት እዩ። ስትራተጂ ኣንፈት ይሕብር፣ ቴክኖሎጂ ድማ ነቲ ስትራተጂ ናብ ተግባር ይቕይሮ ኣሎ ማለት እዩ። ንኣብነት ሓደ ካፌ ሞባይል ኣፕ ካልኦት ስለ ዘለዎም ብቻ እሱ ለይከድልዮ ይኽእል እዩ። መጀመርያ ከስተመር ሀመይ ከም ልበዝሕ ሀመይ ከም ልመጽእ ሽያጭ ሀመይ ከም ዝውስኽ ስትራተጂ ክህልዎ ክኽእል እኒአዎ ማለት እዩ ቅድሚ ቴክኖሎጂ ኢንተግሬት ምግባሩ። ካልኣይ ደረጃ ድማ ቴክኖሎጂ ባዕሉ ኣብ ቢዝነስና ኢንተግሬት ክንገብር ክንኽእል ኢና። ናይ ቀጻሊ ሰክሰስፉል ዝኾነ ኦርጋናይዜሽን ምእንታን ክህልወና ማለት እዩ። ቴክኖሎጂ ሞተር ናይዚ ናይ ዘመናዊ ቢዝነስ ምዃኑ ያው ፍሉጥ እዩ። ሎሚ ተደጋጋሚ ዝኾኑ ስራሕ ኣውቶሜቲክ ኣብ ምግባር ኣገልግሎት ከስተመር ምምሕያሽ፣ ወጻኢታት ምቕናስ፣ ምህርትታትና ምውሳኽ ወይ ፕሮዳክትና ወይ ኣገልግሎትና ንምውሳኽ ናብ ዓለም ለኻዊ ዕዳጋ ንምብጻሕ ያው ቴክኖሎጂ ዝዓዘዘ ዓብዪ ዝኾነ ስራሕ ይሰርሐልና ማለት እዩ። ብሳልሳይ ደረጃ ኮምባይን ዝገብሮ ነገር ዳታ እዩ። ዳታ ሎሚ ሓደ ካብ ዝኸበሩ ንብረታት ቢዝነስ ሓደ ኮይኑ እኒኦ። ኩሉ ምትእስሳር ምስ ከስተመር ዳታ ይፈጥር እዩ። ምስ ከስተመር ንተኣሳሰር ተለና ያው ዳታ ላኾነ ይልኸድ ማለት እዩ። ኩባንያታት ዳታ ብምትንታን ባህሪ ከስተመረን ይርዳኣ ማለት እዩ። ኣንፈት ዕዳጋ ይትንብዩ፣ ኣፈጻጽማ ሽያጭ ያው ይልክዑ፣ ድሌት ፕሮዳክት ይፈልጡ፣ ውፅኢት ማርኬቲንግ እውን ይትንትኑ። ስለዚ እዚ ለለ ውሳነታት ብሓቂ እምበይ ብግምት ኮይኑ ይሕግዝ ማለት ከይኾኑ ይሕግዝ ማለት እዩ። ኣብነት ሓደ ሬስቶራንት ኣየኖት ምግቢ ብዙሕ ከም ዝሽየጡ ይትንትን፣ ሆስፒታላት ድማ ናይ ሕሙማት ትሬንድ ይምርምሩ። እንታይ ብምጥቃም ማለት እዩ? ዳታኦም ብምጥቃም ማለት እዩ። ካልእ ብራብዓይ ደረጃ ኮምባይን ክንገብሮ ዝግባእና ነገር ኤኣይ ኣርቲፊሻል ኢንተለጀንስ እዩ። ኣርቲፊሻል ኢንተለጀንስ ስራሕ ኩባንያታት ብጣዕሚ ይቕይሮ ኣሎ በዚ ሎሚ ግዜ። ኤኣይ ሕቶታት ምምላስ፣ ሕቶታት ከስተመር ምምላስ፣ ፕሮዳክት ሪኮመንድ ምግባር፣ መጻኢ ሽያጭ ምትንባይ፣ ምትላላት ከይህሉ ኣብ ትራንስኣክሽን ምልላይ፣ ማርኬቲንግ ብግላዊ መንገዲ ምቕራብ፣ ኣውቶሜት ምግባር ናይ ኤኣይ ስራሕ ማለት እዩ። ኤኣይ ሰባት ብፍጥነት ብትኽክልን ክሰርሑ ይሕግዝ እዩ ማለት እዩ። ሓገዝ ኮይኑ የገልግለና። ካልእ ብሓምሻይ ደረጃ ሓደ ሰክሰስፉል ኦርጋናይዜሽን ክውንኑ ዝግባእ ክእለት ዘለዎም ሰባት ማለት እዩ። ቴክኖሎጂ በይኑ ሰክሰስፉል ንግዲ ኣይፈጥሪ። ስለዚ ሰባት የድልይዎ ኣለዎ ማለት እዩ። ኩባንያታት እዞም ክእለታት ዘለዎም ሰባት የድልዮም። ናይ ኣመራርሓ ክእለት ዘለዎም፣ ናይ ዲጂታል ማርኬቲንግ ክእለት ዘለዎም፣ ናይ ሶፍትዌር ዴቨሎፕመንት ክእለት ዘለዎም፣ ትንታነ ዳታ ወይ ዳታ ኣናሊቲክስ ክእለት ዘለዎም፣ ናይ ሰብሪ ድሕንነት፣ ናይ ኤኣይ ኮሚኒኬሽን ፕሮብለም ሶልቪንግ ዝበሃሉ ሞያታት ወይ ለለ ክእለታት ዝወነኑ ሰባት የድልይዎ ማለት እዩ ሓደ ሰክሰስፉል ዝበሃል ኦርጋናይዜሽን። ሳልሳይ ደረጃ ኮንቲኒየስ ዝኾነ ኢኖቬሽን እንድሕር ሃልይዎ። ማርኬቲንግ ኩሉ ግዜ ይቕየር እዩ። ድሌት ከስተመራት ብጣዕሚ በቢግዜኡ ይቕየር እዩ። ቴክኖሎጂ ይምዕብል ይውስኽ እዩ። ተወዳደርቲ ሓደሽቲ ሓሳባት ሒዞም ይምፅኡ ማለት እዩ። ወይ ለለ ተወዳደርቲ ሓደሽቲ ሓሳባት ሒዞም ይመፁ እዮምና ስለዚ ሰክሰስፉል ኩባንያታት ብቐጻሊ ኮንሲስተንትሊ ክምሃሩ ይግባእ፣ ሓደሽቲ ሓሳባት ክፍትኑ ይግባእ፣ ፍርያቶም ወይ ለለ ፕሮዳክቶም ከመሓይሹ ይግባእ፣ ተመክሮ ዓማዊል ወይ ለለ ናይ ከስተመር ኤክስፒሪየንስ ከመሓይሹ ይግባእ ማለት እዩ። ፈጠራ ሓንሳብ ዝግበር ነገር ከይኾነስ ቀጻሊ ሂደት እዩ ክኾን ዝኽእል። ኮንቲኒየስ ዝኾነ ኢኖቬሽን ክህልወና ክኽእል እኒአዎ ኣብ ሕድሕድ ኦርጋናይዜሽን ማለት እዩ። ኣብ ብፍጥነት ዝቕየር ዘሎ ዲጂታላዊ ኢኮኖሚ ኮንቲኒየስሊ ዝመሃሩ ንለውጢ ብጣዕሚ ኣዳፕት ዝገበሩ ቴክኖሎጂ ዝጥቀሙ ዳታ ብጥበብ ዝጥቀሙ ኣብ ሰባት ዝሰርሑ ኮንቲኒየስሊ ዝፈጥሩ ኩባንያታት እዮም ናይ መጻኢ መራሕቲ ክኾኑ ዝኽእሉ ማለት እዩ።